ሰላም ጥዕና ሃበለይ። እዚ መደብ መኣዲ ዘተ እዩ። መደብ መኣዲ ዘተ ከምቲ ዝተለምደ ሰሙናዊ ሓሳባቱ ሰሪዑ ናባኹም ንክብል ተዳልዩ ኣሎ። ኣብ ጽባሕ ኣብ ዋዜማ ሓድሽ ዓመት ንርከብ። ከምቲ ዝተለመደ መዓልቲ ሓበራ ሎማዓንቲ ዝበዓል ነገር እዩ። እቶም ሽዱሽተ መዓልትታት ለለሕድሕደን ከም ተዘክሮ ዝተዋሃበን ስያመ ኣሎ። ከም ሎማዓንቲ ዝሓዝናዮ ጳጉሜን 6 መዓልቲ ሓበራ እዩ። ያው ብቐጻልነት ደሞ ምንካይ ሓደጋ ምስ ኣውደ ዓመት ተዳሒዙ ምድላዋት ኣለና። ኣነን ጎሳዬ መሳርሕተይ ጎሳዬ ገብረ ኪዳንን ናባኹም እነብሎም ዛዕባታት ይህልዩና እዮም። ከምቱ ዝተለምደ ብቱ ዝተለመደ ሰዓት የተረኸብናይ ከም ዋዜማ ምዃኑ ከም ብሓድሽ ምሳኹም ተራኺብና ኣለና እሞ ጎሳዬ ከመይ ቀነኻ? ከመይ ትቕኒ መራ ሰላም? ያው ከምቱ ኣቐዲመ ክገልጾ ልፈተንኩ ሎማዓንቲ መዓልቲ ሓበራ ወይ ከዓ መዓልቲ ሓድነት እዩ። ያው ሓድነት እንታይ እዩ ንኻልኦት ዝኣመሰሉ ዛዕባታትን መሰረት ላገበርና ልተን ልተወሰናልና ሰዓታት ምስ ተመልከትና ጻንሒት ክንገብር ኢና። ብቐዳምነት ግን ያው ተን ክልተ ልሓዝናየን ሓሳባት ብምጽራሕ መዳይ ልሓስኻዮም ገለ ነጥብታት ይህሉ ኢኻዮም እሞ እቶም ነገራት ብምስራዕ ተጀመርና። ጽቡቕ እሞ መርሃ ሰላም፣ ብመጀመርታ ናብዚ ናይ ሎማዓንቲ መዛተይ ዛዕባና ቅድሚ ምእታውና እንኳዕ ን2016 ዓመተ ምህረት ኣብጽሐካ፣ ከምኡ እውን ንመላእ ህዝቢ ኢትዮጵያ እውን እንኳዕ ካብ 2015 ወይ ከዓ ካብ ኣረጋዊ ዓመት ናብ ሓድሽ ዓመት ኣብጽሐኩም ክብል ይፈቱ። ብምቕጻል ናብ ክልተ ዝሓዝናዮም ኣጀንዳታት ኢና ክንሓልፍ፣ ቀዲምልካ ጸሪሕኻ ኢኻ። እምበኣርከስ በቲ ቀዳማይ ኣጀንዳና ክጅምር፣ መዓልቲ ሓበራውነት ብዝምልከት እዩ። ሎማዓንቲ ጳጉሜል 6 ከም ዝፍለጥ መዓልቲ ሓበራውነት እዩ። ኣብ ዝሓለፈ ሰሙን እውን ብዛዕባ እዘን ዝሓለፋ ዘብዕልናየን ዘኽበርናየን ጳጉሜላት ስፍሕ ብዘለ ከዓ ዕሙቕ ብዘለ ተዛቲና ኢና። ሎማዓንቲ ከዓ እስቲ መዓልቲ ሓበራውነት እንታይ ማለት እዩ? ሓበራውነት ክበሃል ከሎ ኸ ከመይ እዩ ክግለጽ ዝኽእል? መግለጽታቱ እንታይ እዮም? ኣብ ዝብል ምስ ተመልከትና ጻንሒት ክንገብር ኢና ማለት እዩ። እሺ፣ መዓልቲ ሓበራውነት ክንገልጽ ተለና ሓድነት ብዝሃነትና ከም ጽባቐን ሓይልናን እናሪእየሉ መዓልቲ እዩ ሎማዓንቲ ማለት እዩ። በተለይ ኢትዮጵያ ከም ዝፍለጥ ሃገርና ኢትዮጵያ ብዙሓት ብሔር ብሔረሰባት ዘለዋ ዓዲ እያ፣ ብዙሓት ሃይማኖት ዘለዋ ዓዲ እያ፣ ብዙሓት ቋንቋታት ዘለዋ ዓዲ እያ፣ ዝተፈላለዩ ናይ ኣቀማምጣ መሬት ዘለዋ ዓዲ እያ። ብዙሕ ጸጋታት ዘለዋ ወይ ከዓ ብዙሕ ጸጋታት ሓፊቓ ትርከብ ዓዲ ምስቲ ምዃና ሓበራውነት ከመይ ኢና ንገልጾ፣ ከመይ ኢና ጣዒምና ምስዚ ክንኸዶ ንኽእል ኣብ ዝብል ኢና ጻንሒት ክንገብር። ሎማዓንቲ ከምቲ ስሙ እውን ሓበራውነት ብዙሕ እዩ መግለጺ እዩ። ሓበራውነት እንታይ ማለት እዩ? ሓበራውነት ማለት ንዝኾነ ነገር ሓቢርካ ጽቡቕ ውጽኢት ምምጻእ ማለት እዩ። ካብ ስሙ እቲ ንገልጾ ተለና ማለት እዩ። ስለዚ ሎማዓንቲ ጳጉሜል 6 መዓልቲ ሓበራውነት እዩ ኢልና ኣለና። ኣብ መዓልቲ ሓበራውነት እውን ሓድነትና ናርእየሉ መዓልቲ እዩ። ብሓበራውነት ሓድነት ኣሎ፣ ብሓበራውነት ጽባቐ ኣሎ፣ ብሓበራውነት ምትሕጋዝ ኣሎ፣ ብሓበራውነት ጥንካረ ኣሎ። ስለዚ ኣብዚ መዓልቲ ሓበራውነት ኮይና ከም ኢትዮጵያውያን ከም ብዝሃነት እንታይ ኢና ክንሰርሕ ኣለና? እንታይ ኸ ትጽቢት ይግበር ኣብዚ መዓልቲ እዚ? እንታይ ኸ ክውገን ዘለዎ ኣብዚ መዓልቲ እዚ? ኣብዚ ኢልና ምስ ተመልከትና ጻንሒ ክንገብርና፣ ኣብ መዓልቲ ሓበራውነት ካብ ቤተሰብ ይጅምር፣ ካብ ዓርኪ ይጅምር። መዓልቲ ሓበራውነት ክንብል ተለና ማለት እዩ። ከምኡ እውን ፍቕሪ ሃገር ከመይ ይህነጽ? ናይ ማሕበረሰብ ፍቕሪ ከመይ ይህነጽ? ኣብ መዓልቲ ማሕበራውነት ፍቕሪ ሃገር ከመይ እዩ ዝህነጽ? ፍቕሪ ቤተሰብ ከመይ እዩ ዝህነጽ? ፍቕሪ ዓርኪ ከመይ እዩ ዝህነጽ? ርክብ ቤተሰብ እንታይ ይመስል? ዓርኪ ርክብ እንታይ ይመስል? ከምኡ እውን ናይ ሃገር ህንጸት ኸ ብኸመይ ጌርካ ኢኻ ብሓባር ኮይንካ ክትሃንጽ ትኽእል? ሃገር ትህነጽ ባይ ዘ ወይ ብምክፍፋል ተይኮነስ ኣብ ሓደ ብምዃን ወይ ከዓ ሕብረት ብምፍጣር እዩ። ተሓባቢርካ ኢኻ ሃገር ትሃንጽ ትኽእልና። ኣብዚ ሎማዓንቲ እዞም ጸጋታት እዚኦም ዝድህሰስሉ መዓልቲ እዩና። ሓበራውነት ከዓ ካብዚ እዩ እንቲ ዝግለጽ ማለት እዩ። ቤተሰብ፣ ማሕበረሰብ፣ ሃገር ምፍታው ኸ ብምንታይ እዩ ክግለጽ ዘለዎ? ንኣብነት ሓበራውነት ተተባሂሉ ማንም ካብ ማንም ትፈሊ ለካ። ንኣብነት ኣብ ሃገርና እንተመጺና፣ ኣብ ሃገርና ብዙሓት ብሔር ብሔረሰባት ኣለዉ። ኣነ ካብ ሳም ብሔር ስለ ዝተወለድኩ ወይ ካብ ዝኾነ ከባቢ ስለ ዝመጻኹ ከባቢየ ከም ዝፈቱ እቲ ኣብ ካሊእ ከባቢ ዘሎ እውን ክፈትዎ ኣለኒ። ኣብ ከባቢየ ዘሎ ተሓባቢረ ዝሰርሖ ነገር ብሓበራውነት ዝጥርንፎ ነገር ኣብ ካሊእ ከባቢ እውን ክርኢ ኣለኒ። ምኽንያቱ ሓበራውነት ክመጽእ ተኾይኑ ብዝሃነት ኣሎ እዩ። ኢትዮጵያ ከም ኢትዮጵያ ብዝሃነት ተተኣናግድ ዓዲ እያ። ናይ ልዕሊ 80 ብሔረ ብሔረሰብ ዘለዋ ዓዲ እያ። እዞም ብሔረ ብሔረሰባት እዚኦም ሓደ ጌርካ ኣተሓባቢርካ ከመይ ጌርካ ኢኻ ክትኸይድ ዘለካ፣ ኣጣዓምካ ከመይ ጌርካ ኢኻ ክትኸይድ ዘለካ። እዚ ካብ ቤተሰብ ይጅምር። ስለዚ ሎማዓንቲ ዝግለጸሉ እዚ እዩ። ቤተሰብ፣ ኣብ ቤተሰብ ዘለዎ ሓበራውነት እንታይ ይመስል፣ ኣብ ዓርኪ ዘለዎ ሓበራዊ፣ ኣብ ሃገር ከም ሃገር ከመይ ኢልና ተሓባቢርና ንኸድ ዘለና። ሓበራውነት ኣብ ልምዓት እውን ክኾን ይኽእል እዩ፣ ኣብ ፍቕሪ እውን ክኾን ይኽእል እዩ፣ ኣብ ህንፀት ሃገር እውን ክኾን ይኽእል እዩ። ኣብ ዝተፈላለዩ መዳያት ስለ ዝኸውን ሎማዓንቲ ኣብዚኦም ፍጻመታት ክረክብ እዩ ማለት እዩ። ካሊእ ዝተፈላለየ ኣተሓሳስባ፣ ሃይማኖት፣ ቋንቋ፣ ባህልን ኣጠዓዒምካ ወይ ከዓ ኣከኣኢልካ ናይ ምንባር ስልጣነኸ ከመይ እዩ ዝግለጽ? እዚኦም ኣብ ሓበራውነት እዮም ዝጥርነፉ። ባህልና እንታይ ይመስል? ስልጣነና እንታይ ይመስል? እዚኦም ሙሲ ሓቢርካ ኣብ ምኻድ፣ ኣብ ምጉዓዝስ እንታይ እዩ ዝመስል? እንታይ ኣመፃፅኣና ኸ? ንኣብነት ኢትዮጵያውያን ብዙሕ ታሪክ፣ ንብዙሕ ዘመናት ታሪክ ዘለና፣ ስልጣነ ዝነበረና ዓዲ ኢና። ምግላፅ ይከኣል እዩ። ካብ ዘመነ ዳእማት፣ ዘመነ ኣክሱም ጀሚርካ፣ ካብኡ ዘለዉ እስካብ ላሊበላ፣ እስካብ ጎንደር፣ ከምኡ እውን እስካብ ጅማ ኣባ ጅፋር፣ ከም ገዳ ሲስተም፣ ካልኦት እውን ኣብ ዝተፈላለዩ ከባቢታት ዘለዉ ማለት እዩ። እዚኦም ናትና ናይ ስልጣነና መግለፂ እዮም፣ ናይ ሓባርና እዮም፣ ናይ ማንም ኣይኮኑ እዞም ባህልታት እዚኦም፣ እዞም ታሪኻት እዚኦም፣ እዞም ስልጣነታት እዚኦም ማለት እዩ። ስለዚ ኣብዚኦም እውን ሎማዓንቲ ጠመተ ተዋሂቡ ብመልክዕ እንታይ ኢና ንገልፆ፣ ከመይ ኢና ንሓብር ዘለና፣ ከምዚ ዓይነት ታሪክ ኣለና፣ እቲ ታሪክና ኸ ከመይ ጌርና ኢና ተሓባቢርና ናይ ሓባርና ምግባር። ንኣብነት ካብቶም ኣብ ኢትዮጵያ ዝነበሩ ታሪኻት ክንወስድ ኣለና፣ ታሪክ ዓድዋ ንውሰድ። ኣብ ታሪክ ዓድዋ ካብ ጫፍ ክሳብ ጫፍ ኢትዮጵያዊ ናብኡ ብምውፋር ኣብቲ ግዜ እሱ ዝነበረ ወራሪ ሓይሊ ወይ ከዓ ባዕዳዊ መግዛእቲ ብሓባር ኮይኖም ሕብረት ፈጢሮም፣ ሓድነት ፈጢሮም ኣጥፊኦሞ። ኢትዮጵያ ንኢትዮጵያ ኩርዓት ዝኾኑ፣ ኢትዮጵያ ከዓ ኣብ መድረክ ዓለም እውን ብፅቡቅ ምስሊ ዝተገለፀትሉ፣ ብፅቡቅ ነገር ዝተረኣየትሉ እዩ። እና ከምዚኦም ዝበሉ ነገራት ሓደ ዝገበሩና፣ ካብ ዝፈላልዩና ሓደ ዝገበሩና ነገራት ኢና ክንጥቀም ዘለና። በተለይ ኣብዚ ሕዚ ሰዓት ዘሎ ነገር ንጎኒ ብምግዳፍ ኣብ ሓበራውነት ኢና ከነድህብ ዘለና። ሓበራውነት ባይዘወይ ጠቃሚ እዩ። ምትሕጋዝ ማለት እዩ ሓበራውነት። ስለዚ ኣብዚኦም ነገራት ሎማዓንቲ ተድሂቡ ክኽበር እዩ። ካሊእ ብጣዕሚ ኣብዚኣ ከዓ ትኹረት ከዓ ጠመተ ክንበላ ዘለና ትርክትታት ዝበሃል ኣለዉ። ትርክት ከም ዝፍለጥ ኣብ ክልተ ይኽፈል። ንኡስ ትርክትና ዓብዪ ትርክት ተባሂሉ ኣብ ክልተ ይኽፈል። ንኡስ ትርክት እንታይ ማለት እዩ? ዓብዪ ትርክት እንታይ ማለት እዩ? ባይዘወይ ትርክታት ምዚ ስለ ዝኸዱ እዮም። ምዚ ሎማዓንቲ ነብዕሎ ዘለና መዓልቲ ሓበራውነት ዝኸይድ። ንኡስ ትርክት ማለት ካብ ናይ ሰፈር ኣተሓሳስባ ምውፃእ ማለት እዩ። ካብ ንዓና ዘይረብሑ ነገራት ኣተሓሳስባ ወፂና ናብ ግራ ኢና ክንወፅእ ዘለና፣ ወይ ከዓ ድማ ዓበይቲ ኣተሓሳስባት ወይ ከዓ ዓበይቲ ትርክታት ንኸለን። ንኣብነት ዓበይቲ ትርክታት ንገሩ፣ ከም ሃገር ሓደ ዝገበሩና እዚኦም ኢና ክንሰርሕ ዘለና። ንሃገር ዝጠቕሙ፣ ንሃገር ዝሃንፁ፣ ንሃገር ከዕብዩ ዝኽእሉ፣ ብመዳይ ቴክኖሎጂ ክኾን ይኽእል፣ ብመዳይ ስነ ፅሑፍ ክኾን ይኽእል፣ ብዝተፈላለዩ መዳያት፣ ብምልምዓት ክኾን ይኽእል። ዝሓለፈ ንኣብነት ሓደ ስለ ዝኾንና እኮ ኢና ኣብ ኢትዮጵያ ሓምለዋይ ኣሰር እንኳን ብኢትዮጵያ ብብርኪ ኣፍሪካን ብብርኪ ዓለምን ብዙሕ እንት ዝረኸብናሉ። ስለዚ ስለ ዝሓበርና ኢና ባይዘወይ። ሓበራውነት እንተዝህልወና ነይሩ፣ ኢትዮጵያ ኣብ ግሪን ሌጋሲ ትገብሮ ዘላ ወይ ከዓ ሓምለዋይ ኣሰር ትገብሮ ዘላ ብመድረኽ ዓለም ወይ ከዓ ኣብ መድረኽ ዓለም ከምዚ ዓይነት ተቐባልነት እየትረኽብ ኢና። ስለዚ ሓበራውነት ንከምዚኦም ዝበሉ ዓበይቲ ወይ ከዓ ሃገራዊ ፕሮጀክታት ይጠቅም እዩ። መንግስትና እውን ጠቓሚ ስለ ዝኾነ እዩ። ምኽንያቱ ኣብዚ ሕዚ ዓለም ብለውጢ ኣየር ወይ ከዓ ብክሌማ እናተጠቕዐት እያ ትርከብ። ትማሊ ይርኢ ነይረ ኢና ብዛዕባ ኣብ ዓለም ፈተናታት፣ ከበድቲ ፈተናታት ኮይኖም ካብ ዘለዉ ሓደ ምዝባዕ ኣየር እዩ ወይ ከዓ ለውጢ ክሌማ እዩ ይብል። ስለዚ መንግስቲ እውን ህዝቢ ኣተሓባቢሩ፣ ካብ ጫፍ እስከ ጫፍ ኣተሓባቢሩ፣ ኣብ ኢትዮጵያ ይኹን፣ ብመዳይ ኢትዮጵያ ይኹን ብመዳይ ኣፍሪካ ኢሉ እውን ብመዳይ ዓለም ለኸ ተፅዕኖ እናፈጠረ ዘሎ ምዝባዕ ለውጢ ኣየር ንምቕያር፣ ኣንፈቱ ሽፍት ወይ ከዓ ንምቕያር መንግስቲ ዝወሰዶ ንዚ እዩ ባይዘወይ። ስለዚ ኣብዞም ከምዚኦም ዝበሉ ግራንድ ዝበሃሉ ነገራት ክንሓብር ኣለና። ንሃገር ዝጠቕሙ፣ ካብ ሰፈር ወፂና፣ ካብ ከባቢ ወፂና ከም ሃገር ክንሓስብ። ንኣብነት ኣብ ትግራይ ዘሎ ባህሊ ናይ ኦሮሞ ባህሊ እዩ። ኣብ ኦሮሞ ዘሎ ባህሊ ናይ ኣምሓራ ባህሊ እዩ። ኣብ ኣምሓራ ዘሎ ባህሊ ንትግራይ ባህሊ እዩ። በቃ ከም ሃገርና ክንሓስብ። ኣብ ኣምሓራ ዘሎ ኩርዓት ንዓይ ኩርዓተይ እዩ። ኣብ ትግራይ ዘሎ ኩርዓት ንዓይ ኩርዓተይ እዩ። ኣብ ኦሮሞ፣ ኣብ ደቡብ፣ ካልኦት ክልላት ዘለዉ ንዓይ ባህልን ካልኦት ነገራት እውን ሃገራዊ ኩርዓትና እዮም። ናትና ኢኖም ኢልና ክንሕዞም ኣለና። እዚ ናይ እከለ እዩ፣ እዚ ናይ መን እንተይኮነስ ክንሓብር ኣለና። እቲ ንሓብር እዩ ከጥዕመልና ተለ። ብዝሃነት እውን ዝመፅእ በዚ እና ኣብዚኦም ነገራት ክነድህብ ኣለና። እቲ መዓልቲ ሓበራዊነት እውን ነዚ እዩ ዝገልፅ ማለት እዩ። ካሊእ እንታይ እዩ? ኣነ እየ ጥራሕ ምባል ንባዕልኻ ምፍታው ከመይ ይመፅእ? ኣነ እየ ዝብልስ መን እዩ ዘምፅኦ? ኣነ እየ ዝብልስ ብኣና ከመይ ምትካእ ይከኣል? እዚኣ እያ ባይዘወይ። ኣነ እየ ካብ ምባል ንሕና ኢና ንምንታይ ዘይንብል? መሰረታዊ እዩ። ምክንያቱ መርሃ ኣነ እየ ካብ ትብል ንሕና ኢና። ምክንያቱ መርሃ ኢትዮጵያዊ ኢኻ፣ ኣነ እውን ኢትዮጵያዊ እየ። መርሃ ብዘውፅእ ሓሳብ፣ መርሃ ብዘለዎ ፍልጠት ንዓዲ ክጠቅም ኣለዎ። ስለዚ ናይ መርሃ ሓሳብ ናየ እዩ ክብሎ ኣለኒ። ናተይ እዩ ክትብሎ የብልካ ንስኻ እውን። ናይ ኩላትና እዩ። ምክንያቱ መርሃ ንክፈልጥ ናይ መን ኣስተዋፅኦ እዩ? ናይቲ ኢትዮጵያዊ ኣስተዋፅኦ እዩ። ናይ ወለድኻ ኣስተዋፅኦ እዩ። እቶም ወለድኻ ከዓ እንታይ እዮም? ኢትዮጵያውያን እዮም። ስለዚ ናይ መርሃ ኣተሓሳስባ፣ ናይ መርሃ ዘለዎ ፍልጠት ናይ ኩልና እዩ። ናይ ከባቢ ሃፍቲ እወ፣ እዩ። ናይ ከባቢ ሃፍቲ እዩ ክንብል ኣለና። ምክንያቱ መርሃ ብዘለካ ፍልጠት ነቲ ከባቢኻ ተበርክት ተኾንካ ንሃገርካ ኣበርኪትካ ማለት እዩ። ኦኬ። ስለዚ ኣነ እየ ካብ ምባል ናትና ወይ ከዓ ንሕና ምባል ይሓይሽ ዝብል እዩ። ምክንያቱ ሃገር እውን ዝህነፅ ንሕና ኢና፣ ብሓባር ኢና ትብል እንተለና እዩ እምበር ኣነ እየ ትብል ተኾንካ እዚ ናብ ዘይኮነ እዩ መንገዲ፣ ናብ ዝተሳሕተ መንገዲ እዩ ዝወስደካ። እወ፣ ኣነነት ቅጥዑ ተስኢኑ እውን እወ። ባዕሉ ዝኸኣለ ሕማም ክኾነ ይኽእል እንድዩ። እዚ እወ። ንብል ተለና ግን ሰባት ክሬደንሻል ኣይኾኑ፣ ሰባት ስለ ተበግሶኦም ስለ ተግባሮም ክሬዲት ኣይወሃቦም ተለይባለ ኣነ ኣብዚ ኸዚ ዝርከበሉ፣ እስኻ ኣብዚ ኸዚ ትርከበሉ፣ ካልኦት ለኣና ልመስሉ ንካልኦት ብመዳይ ዓበይትን ሰፋሕትን ስራሕትታት ዝለዓሙ ሰባት እወ። ኣብዚ ንምብፅሖም ብድሕሪቶም ዓሻሓት ሚልዮናት ብቁፅሪ ለይነዓቑ ትካላት ገለ ኣለዉ እዮም። ትኽክል። ስለዚ ቱ ዓለም ኢንተርኮኔክትድ እዩ፣ ቱ ሲስተም ባዕሉ፣ ቱ ተፈጥሮኣዊ ስርርዕ ባዕሉ ከምኡ ከራጉደል እየ። ይቕሬታ ጽቡቕ፣ ኣረ ሓሪፍ እዩ። ጽቡቕ ሓሳብ እዩ። ንኣብነት ሓበራውነት ክንወስድ ተለና፣ ንኣብነት፣ ሓንቲ ሃገር ንውሰድ። ንኣብነት፣ ዩናይትድ ስቴትስ ኣሜሪካ ወይም ሕቡራት መንግስታት ኣሜሪካ ተወሲድና ሕዚ፣ ኣሜሪካ ኣብዚ ሕዚ ሰዓት ወይ ከዓ ኣብዚ እዋን እዚ በፂሓቶ ዘላ ንክትበፅሕ ሕብረት ስለ ዝነበሮም እዩ። ብሓባር ንኣብነት ብዙሓት ካብ ጫፍ ዓለም ክሳብ ጫፍ ዓለም ተኣኻኺቦም ሎሚ ኣሜሪካ ትበሃል ዓዲ ሃኒፆም ኣለዉ። እንታይ እዩ እዚ ሕብረት? ካብ ኣፍሪካ፣ ካብ ኤዥያ፣ ካብ ደቡብ ኣሜሪካ፣ ካብ ላቲን ኣሜሪካ፣ ካብ ኣውሮፓ፣ ካብ ዋትኤቨር ሃገር ማለት እዩ። ስለዚ ሓበራውነት እንድሕር ሃልዩ ዓዲ እውን ትሃንፅ ኢኻ፣ ምዕብልቲ ዓዲ ትገብር ኢኻ። ሕብረት ስለ ዝፈጠሩ እዮም፣ ስለ ዝተሓባበሩ እዮም፣ ሓበራውነት ስለ ዘለዎም እዮም ምዕብልቲ ሃገር ዝፈጠሩ። ባይዘወይ ከም ኣብነት እያ ልዕሊ ኣሜሪካ እምበር ካልኦት ሃገራት እውን ኣለዋ። ስለዚ ኢትዮጵያውያን እውን ሓቢርና ኣነ እየ ተይበልና ሃገር ክንሃንፅ ኣለና። ድኻታት ኢና፣ ካብ ናይ ድኽነት ፀፍሒ ክንወፅእ ኣለና። ሓቂ። ድኽነት ነበርያ ነበርያ ዝኾነሉ ግዜ ክኸውን ኣለዎ ኣብዚ ሕዚ ሰዓት። ድኽነት ዝበሃል ክጠፍእ እኒኦ። ባይዘወይ ተሓቢርና ኢና ፀላኢና ዝኾነ ድኽነት፣ ቀንዲ ፀላኢና ኢትዮጵያውያን ድኽነት እዩ። ስለዚ ድኽነት ንምጥፋእ ክንሓብር ኣለና። ሓበራውነት ጠቓሚ እዩ፣ ወሳኒ እዩ። ክንዲ ሓበራውነት የለይ። ተሓቢርካ ኢኻ ንፀላኢ እውን ክትምክት ዝኽእል። እንድሕር ዘይሓቢርካ ግን ፀላኢ ይኣትወካ፣ ይበታትነካ፣ የጥፈእካ ማለት እዩ። ስለዚ መዓልቲ ሓበራውነት ንኢትዮጵያውያን ጥራሕ ተይኮነስ፣ ንኣፍሪካውያን ንዓለም እውን ዝጠቅም እዩና። እዚ እዩ ኣነ ካብ ምባልስ ንሕና ዝብል ጠመተ ጌርና እንተንሰርሕ ዓዲ እውን ክትምዕብል እያ ማለት እዩ። ካሊእ፣ ኣብ መዓልቲ ሓበራውነት፣ ናይ ፅልኢ ዘረባታትን ትርክታትን ምክልኻል እዩ ዝፀርሕ ከዓ ዝገልፅ ማለት እዩ። ናይ ዘረባታትን እዩ። ካብ ዘፀልኡና ዘረባታት፣ ካብ ዘይጠቅም፣ ኣተ እስኻ እኮ ከምዚ ዓይነት መፂኻ፣ እስኻ እኮ ከምዚ ዓይነት ዝበሃል ኣተሓሳስባ እዩ ዘለካ፣ እስኻ እኮ ወዲ እከለ ኢኻ፣ እስኻ እኮ በቃ ዘይኮነ ሕማቕ ነገር ንደቂ ሰባት ምሃብ ፅቡቅ ይኮነ። ዓዲ ከዓ ዘይሃንፂ። ካብዞም ከምዚኦም ዝብሉ ንህዝቢ ዘናእሱ፣ ንሓደ ማሕበረሰብ ዘናእሱ ነገራት ክንወፅ ኣለና። እዚኦም እንታይ እዮም? እዞም ንእሽተይ ትርክታት ንብሎም እዮም። ማይክሮ ናሬሽን ንብሎም ባይዘወይ ብእንግሊዝኛ። ካብ ማይክሮ ናሬሽን፣ ካብ ንኡስ ትርክታት ክንወፅ ኣለና። ናብ ግራንድ ናሬሽን ክንኸይድ ኣለና። ናብ ዓበይቲ ትርክታት ክንኸይድ ኣለና። ስለዚ ካብ ፅልኢ ዘረባታት ክንወፅእና፣ ካብ ፅልኢ ዘረባታት ወፂእና ከዓ ሃገር ንሃፀሉ መንገዲ ኢና ክንኽተል ዘለና። ሓበራውነት ናብ ግራንድ ናሬሽን ክንመፅእ ኣለና ማለት እዩ። ካሊእ እንታይ እዩ? ከም ሃገር፣ ሓድነትን ሕብረትን፣ ሓድነትን ሕብረ ብሄራውን ሓድነትን ንምፅናዕ እንታይ ኢና ክንሰርሕ ዘለና? እዚኣ ሓዘለይ። ከም ሃገር ሓድነትናን ሕብረ ብሄራውነትናን ንምፅናዕ ካባና እንታይ እዩ ትፅቢት ዝግበር? እዚ ባይዘወይ ሓድነት እንድሕር ዘይብልና ሕብረ ብሄራዊ ሓድነትና ክነቐፅል ኣይንኽእል። መጀመርያ ሓድነት ክህልወና ኣለዎ። ናይ ዝተፈላለየ እምነት ተኸታሊ ክንኾን ንኽእል ኢና። ካብ ዝተፈላለየ ዓሌት ዝመፀና ክንኾን ንኽእል ኢና። ካብ ዝተፈላለየ ከባቢ ክንመፅእ ንኽእል ኢና። ኣፈላላይና ከም ኣፈላላይና ብሃገርና ግን ክንደራደር የብልና። ኣብ ሓድነትና ግን ክንደራደር የብልና። መፀዋዒና ኢትዮጵያ ዝብል እዩ ባይዘወይ። ኣብ ውሽጥና ዝተፈላለየ ናይ እንትን ስያሜ ክህልወና ይኽእል እዩ። ግን ናይና መፀውዒና ግን ኢትዮጵያውነት ዝብል ዓብዪ ስም እዩ ባይዘወይ። ባይዘወይ ኢትዮጵያውነት ዝብል ሽም ከም ቀልዲ ክንሪኦ የብልና። ኩልና ካብ ባዕለይ ጀሚሩ ማለት እዩ። ኢትዮጵያውነት ማለት መንነቱ ዘኽብር፣ ንባዕሉ ጥቕሚ ኣሕሊፉ ዘይህብ፣ ንፀላኢ ከዓ ፊት ንፊት ገጢሙ ዝምክት፣ ክብሪ ሃገሩን ክብሪ ህዝቡን ዝሕልው ህዝቢ እዩ ባይዘወይ ኢትዮጵያውነት ማለት። ስለዚ ኢትዮጵያዊ ዝብል ብእንትን ክንሪኦ ኣለና። ስለዚ ሓድነት ተሃሊና እዞም ነገራት እዚኦም ክመፁ ዝኽእሉ። ሓድነትና ክነጠናኽር ኣለና። ዋላ ኣፈላላይ ክህልው ይኽእሉ እዮም። ኣፈላላይና ኣብ ክቢ ጠረጴዛ ኮፍ ኢልና ኢና ክንፈትሖም ዘለና። ስለዚ ሕብረ ብሄራዊ ሓድነትና ንምፅናዕ ዘለዉ ኣፈላላይና ሓደ ጌርና፣ ኣፈላላይና እውን ከም ኣፈላላይና ግን ብሃገር ደረጃ ከዓ ክንደራደር የብልናይ። ምክንያቱ ሓበራውነት እዩ ክጠቅም ዝኽእል። ንኣብነት ኣብ ኣምሓራ ዝኾነ ፀገም ክህልው ይኽእል እዩ፣ ኣብ ትግራይ ወይ ኣብ ኦሮሞ ወይ ኣብ ደቡብ ዝኾነ ፀገም ክህልው። እዞም ፀገማት እዚኦም ተሓቢርና ኢና ክንፈትሖም ንኽእል። እምበር ኣነ እየ ብምባል ወይ ጭዋዳኻ ብምርኣይ ወይ ብምዕባይ ይኾነ ክንዕበ የብልናይ። ስለዚ እዞም ነገራት እዚኦም ብኸምዚ ኢና ክንፈትሖም ዘለና እዩ። ካሊእ ናይ መወዳእታ እንታይ እዩ? ኣብ መዓልቲ ሓበራውነት ሰላም፣ ይቕሬታ፣ ምሕረት ምግባር እዩ ዝጠልብ። ምክንያቱ ጳጉሜ 6 ሓበራውነት እንተኢልና እዞም ነገራት እዚኦም ዘጠልብ ሰላም ክንሰብኽ ኣለና። በተለይ ኣብ ኣረጊ ዓመት 2015 ዓመተ ምህረት ዝነበሩ ሕማቓት ነገራት ዘጥፋእናዮም ጥፋእታት ገዲፍና ናብ ሓድሽ ዓመት 2016 ዓመተ ምህረት ብሓድሽ መንፈስ፣ ብፍቕሪ፣ ብሰላም፣ ብሓድነት፣ ብተስፋ ኢና ክንሰጋገር ዘለና። ስለዚ ኣብ ልክዕ ኣብ ድሮ ሓድሽ ዓመት ማለት እዩ ዘለውና ኣሮጌ ኣተሓሳስባ ይኹኑ ሕማቓት ኣተሓሳስባ ይኹኑ ገዲፍና እንቕበለሉ፣ ከምኡ እውን ይቕሬታ እንገባበረሉ፣ ምሕረት እውን እንገብረሉ መዓልቲ እዩ መርሃ ማለት እዩ። ብጣዕሚ ደስ ዝብል ጎሳዬ፣ ብፅቡቕ ኣግባብ ብብዙሕ ኣንፈት ነገራት ክርአ ለዓየ እውን በሪ ኮይንካ ኣለኻ። ያው ከምቱ ዓንተዎ ዝገለፅኻዮ ኣነ እውን ሰናይ ትምኒተይ ገሊፀ ክኣቲ። ፅቡቕ። ዝሓዝናዮ ሓድሽ ወይ ከዓ እንሕዞ ዘለና ሓድሽ ዓመት ብኣንፈት ዝተፈላለዩ ሃገር ከም ሃገር ብፅኑዕ መሰረት ልከይትነብር ዝገብርዋ ፀገማት እተኣለየሉ፣ ሕድሕድ ዜጋ ብነፃነት ብለይ ፍርሒ ኣብ ሕድሕድ ከባቢታት ልንቀሳቐሰሉ፣ ሰሪሑ ሃፍቲ ለጥረየሉ፣ ልወገናቱ ልኾነሉ፣ ልተሰርሑ ናይ ልምዓት ስራሕትታት ደሞ ውፅኢቶም ላብ ማሕበረሰብ ወሪዱ ዓባይ ኢትዮጵያ ኣብ ምስራሕ ልተቐመጡ መደላድላት ወይ ከዓ መሰረታት ቱ ሰረት ተኸቲልና እናሃንፆም ሰናይ ባይታታት ነዋፍረሉ ግዜ ልክኾን ክምነ እሞ፣ ያው ላፍቱ መሰረታዊ ነጥብና ንመፅእ ተለና፣ ሓድነት ንብል ተለና፣ ከዚ መዓልቲ ሓድነት ብብርኪ መዓልቲ ተውሂብዎ ይዝከረሎ እዩ። ሓድነት ንብል ተለና ሓደ ዲና ለይኮንና ኮይንና ልብል መሰረታዊ ሕቶ ክጥየቅ ይግባእ። ምንም ለይፈራሕና ሓደ ኢና። ኸዚ እንታይ እንታይ የመሳስለና? ኸዚ ኢትዮጵያ ትበሃል ዓባይ ሃገር ኣላትና፣ ዝተፈላለዩ መልቲሊንጓልስ ተፊልና፣ መልቲሊንጓል ስቴትስ ካብ ዝበሃሉ ናይ ዓለምና ሃገራት ውሽጢ ሓደ እያ። ስለዚ እቶም ዝተፈላለዩ ቋንቋ ልናገሩ ሰባት ሓደ ኢኹም ንብል ተኮይንና እንታይ እንታይ የመሳስለና ላብ ልብል መሰረታዊ ነጥቢ ምምፃእ የድልየና። ሰብ ናይ ሰለስተ መሰረታዊ ድሌታቱ ግዙእ እዩ። ናይ ልክደኖ፣ ናይ ለፅልለሉ፣ ናይ ልምገቦን። እዚ ብብርኪ ሃገር ጥራሕ ተለይኮነ ብብርኪ ዓለም እውን ናይ ሰብነት መተኣሳሰሪ ዓንኬላት እየን። ስለዚ ካብ ጫፍ ኢትዮጵያ በርባዕቲኡ ኣቅጣጫ ንምፃእ፣ ንገዛ ሰቐላ እዩ ልጥቀም። እዚ ሓደ ቱ ግራውንድ ዝኾነ ወይ ከዓ ብድሕሪት ለሎ ቱ ሓድነታዊ መግለፂ እዩ። ኣሰራርሓ ጨጉሪ ኽድ፣ ኣብቲ ሓደ ከባቢ ግልብጭ ተባሂሉ ክፅራሕ ይኽእል፣ ኣብቲ ከባቢ ካሊእ መፀውዒ ክህልዮ ይኽእል። ብልተረፈ ግን እቲ ኣሰራርሓ ጨጉሪ ሓደ ዓይነት እዩ። ኣከዳድናና ረእዮ፣ ሽመና እዩ። ኣብ ሕድሕድ ከባቢታት ለለዋ ደቡብ ኢትዮጵያ መፅኻ፣ ሰሜን ኢትዮጵያ ከድኻ፣ ላብ ምብራቅ ከድኻ ሽመና ኢና ንጥቀም። ኦፍ ኮርስ ኣብ ኣከዳድና ብስሩ ቱ ሚድያ ለ ቱ ቱሪዝም፣ ባህሊ፣ ቱ which is ኢምባክ ቱ ሃገራዊ ሓቅታት ኣብ ምፅራሕ ግደ ዝወስዱ መንግስታዊ ትካላት ብኣግባብ ዝሰርሕዎ ይሰርሑ ኣለዉ ዶ? ብምንታይ ኣግባብ ኸ ልዛ ዓዲ እዚኣስ ሓደ ልገብራ ብልኽእል ኣግባብ እዛ ዓዲ ፕሮሞት ላገበርዋ መፂኦም ዶ እንተ ኢልና ባዕሉ ልኸኣለ እንታይ ሽሙ እዩ። ብፍላይ ምብራቕ ኢትዮጵያ ኸዚ ንዳህስሶ ምብራቕ ኢትዮጵያ፣ ንሕና ኢትዮጵያ ንብል ተለና ኢትዮጵያ ናይ ባዕላ ዝኾነ ኣሰራርሓ ክዳን፣ ኣመጋግባ ገለ ኣለዋ። ኣብ ሃገርና ልረአ ኣሎ ከባቢታት ግን ማለት ኣብ ሃገርና ልረአ ኣሎ ኣብ ኸዚ ባህሊ ኢልና እንፀርሖም ኣለና ነገራት ናይ ካምፓኒታት ግዳይ ኢና ንገብራ ኣለና እዛ ዓዲ እዚኣ። ሽፎን ለምሳሌ ኣብ ትግራይ ንውሰድ። ሽፎን እንታይ እዩ ልትግራዋይ? ሽፎን ኣጥሪዎ ድዩ? ኣምሪትዎ ድዩ? ሽፎን ኸዚ ባህላዊ ኣከዳድና ተተባሂሉ ምስ ምብዓል ገለ ገለ ዳሒዘን እዚ ጥበብ፣ ኢደ ጥበብ ዓድና ድዮ ኣብ ልዕሊ ልዓልቡ ኮይኑ? ስለዚ እዚኦም ነገራት ብኣግባቡ ክንሪኦም ንኽእል ኢና። ምክንያቱም ኣብ ሓድነትና፣ እዚ ሓድነት ነወግዕ ተኮይንና ኣብ ሸነኽ እዚ ዝርከብ ሰብ ምስቱ ሸነኽ እቲ ለራኽበኒ ቱ መሰረታዊ ሓቂ ወይ ከዓ ነጥቢ ክንፈልጥ ክንኽእል ኣለና። ራዘር ኣብዚ ሽፎን ይገብሩ፣ ኣብ ምብራቕ ኢትዮጵያ ሽርጥ ይገብሩ። ኩሎም ልመፁ ካብ ማእኸላይ ምብራቕን ካብ ፋር ኢስትን እዩ። ስለዚ ብዞም ኣግባብ እዚኦም ናይና ዝኾኑ ነገራት ኢልና ከመይ ጌርና ኢና ክንፀርሕ ንኽእል? ኣመጋግባና ንውሰድ። ኸዚ ለምሳሌ ብመዳይ ብዙሕ ናይ ዝሰገሩ ባህልታት ግዳይ፣ ኦፍ ኮርስ እቶም ዝሰገሩ ባህልታት እቱ ብኣግባብ ብዙሕ ምንምገቦ ኣፍና ውሽጢ ነእትዮ ነገራት ረቋሒ የድልየና እዩ። ግን ኸዚ እንጀራ ንውሰድ። ብመሸላለ ክትስራሕ ትኽእል እያ፣ ብስርናይለ ክትስራሕ ትኽእል እያ። ኣብ ኣርባዕቲኡ ኣቅጣጫ ሃገርና ኣላ እያ። እታ እንጀራ ኸ ብምንታይ ትግገር ወይ ከዓ ብምንታይ ትስራሕ? ሸኽላ ትጥቀም። ሸኽላ ብምንታይ ኣግባብ ይስራሕ? ሰብ ሞያ ኣለዉ፣ ጠቢባን ኣለዉ። ኢደ ጥበብ። ስለዚ ኢደ ጥበብ ውፅኢት እዩ ማለት እዩ። ስለዚ ሃገር ኢደ ጥበብ እዩ መግለፂያ። Which is ለተኣሳስረና ነገር ኣሎ ማለት እዩ። ብልተረፈ እቱ ሰብ ብስፍሓት ኣፈላላይ ከም ለለና ሓደ ከም ለይኮንና ጌርና እንፀርሖ ሓደ መሰረታዊ ስማር ቋንቋ እዩ። ቋንቋ ዝውለድ ልዓቢ ልሞት ነገር፣ ተራ ነገር እዩ ቋንቋ። ቋንቋ ክሳዕ ዝኾነ ፃንሒት ኣብ ዕዳጋ ትግልገለሉ፣ ትርብሐሉ፣ ፈላጣት፣ ፀሓፍቲ፣ ምሁራት እንተልዮም ደሞ ናይቱ ማሕበረሰብ እሴት፣ ዋጋ፣ ዓለማዊ ሓቅታት የንብሩሉ። ብኣግባብ እዚ ቋንቋ ተዓቂቡ ይፀንሕ ወይ ከዓ ደሞ ኣብ ዝኾነ ግዜ ከሲሙ ይጠፍእ። ስለዚ ቋንቋ፣ ኣነን ንስኻን ኣብ ቢሮ እንምሕዛ ሓንቲ ቃል ትህሊ ትኽእል እያ። ኣብ ግዜ ኸይዲ ላሰፍሐ፣ ላዓበየ፣ ላዓበየ። እንግሊዘኛ ኸዚ ዓለምና ሰፊሕ ተናጋሪ ለለዎ። ኦፍ ኮርስ ዓረብኛ ተናጋሪ ብጣዕሚ ዝያዳ እንድዩ። ግን ደሞ ኣብ ሕድሕድ ክፋላት ዓለም ኣብቱ ትራንዛክሽን ግልጋሎት ኣብ ምሃብ መዳይ ገዛ እዩ ተፈቶ ተፀለ። ንዓለምና ዓብዪ ቋንቋ ኮይኑ ኣሎ። እንግሊዘኛ ኣብቱ ኸዚ ዝርከበሉ ብርኪ ክበፅሕ ካብ ሮም ለ፣ ካብ ግሪክ ለ፣ ካብ እብራይስጥ ለ፣ ዲስ ደይስ ደሞ ኣምሓርኛ ብዓበይቲ ሃገራት ምምሃር ይጅምር ኣሎ። ካብ ኣምሓርኛ እውን ዝወስድዎ ቃላት ክህሉ ይኽእል እዩ ማለት እዩ፣ ካብ ናይ ሃገርና ቋንቋ። ስለዚ ቋንቋ ልዓቢ፣ ልውለድ፣ ልዓቢ፣ ካብኡ ብድሕሪኡ እውን ልሞት ነገር እዩ። ስለዚ እቶም መሰረታዊ፣ እቲ ጨገረት ሰብነት መሰረት ጌርና ነገራት ንምድህሳስ እንተተንቀሳቒስና፣ እቲ ሓድነትና ኣብ ውሽጢ ኣሎ፣ ኣብቲ ውሽጢ ንሱ ኣሎ። ብልተረፈ፣ ያው፣ ሃገር ንብል ተለና፣ ያው፣ ጂኦግራፊ እውን እዩ። ጂኦግራፊ፣ ናቹራል ሪሶርስስ ኣለውና። ኸዚ ለምሳሌ እንጀራ ተመጋቢ እዩ ብዙሕ ሰብ። ናይ ነጋዶ ላፍቱ ከባቢ ናይ ለይምብጻሕ ጉዳይ እምበይ፣ እንጀራ ትግራዋዩ ለጣፍ ይምገብ፣ ኦሮሞኡ ለጣፍ ተመጋቢ እዩ። ቋንቋ እዮም እዞም ዝፀርሖም ኣለኹ ነገራት። በነገራችን ላይ፣ ብዚ ናየ እምነትን ኣመለኻኽታን እዩ፣ መሰረት እውን ኣለኒ ከምዚ ኢለ ንምፅራሕ። ቋንቋ እዩ፣ መንነት እዩ ኢለ ክፀርሖ ለድፍረኒ ርትዒ የብለይ። ግን ሓደ ዓብዪ ህኑፅ ናይ ሃገርና ዓበይቲ ሃፍትታትና እዮም። ብብርኪ ዓለም ለኸ ሓድነትና፣ ሃፍትና፣ ገለ ገለ እንዕቅበሎም ባዕሎም ዝኸኣሉ ቱልስ ወይ ከዓ መሳርሕታት እዮም። ናቹራል ሪሶርስ ውሰድ፣ ሓዲኡ ከባቢ ለይብሉ፣ እቲ ኣብቱ ሓደ ከባቢ ኣለዎ። ስለዚ እቱ ሓደ ከባቢ ኢትዮጵያ ባህርያታ ፍሉይ ልገብራ፣ እቱ ሓደ ከባቢ ብለይቱ ሓደ ከባቢ ክነብር ኣይኽእል እዩ። ከም ኣብነት ንውሰድ። ተመጋገብቲ እዮም ማለት። ተመጋጋቢ እዩ። ሓዲኡ ብለይ ሓዲኡ ደው ኢሉ ክኸድ ፍጹም ኣይኽእል እዩ። ኸዚ እቱ ኣፈላላያት ብፖለቲካል ኣንቶ፣ ኣብቱ መእተዊኻ እውን ገሊጽኻዮ ነይርካ ኢኻ። ፖለቲካሊ ኮንሱም ላተገበረ መፅዩ። ብፍላይ ካብ 19 50ታት መፋርቕ ኣድሒዝኻ ከም ልዚኦም ዝኣመሰሉ ነገራት ቋንቋ መሰረት ገይርኻ ኣነ ናይ ባዕለይ ዝኾነ ንፁል መንነት ኣለኒ ልብሉ ተርእዮታት ብስፍሓት ባይታ ላሓዙ መፂኦም እዮም። ስለዚ እዞም ነገራት እዚኦም ልኾነ ረብሓ ልኾነ ኣካል እላተጠቐመሎም ልመፅ ሓቂ መሲልና ላስገርናዮም፣ እስካዕ ኸዚ ላስገርናዮም፣ ኸዚ እውን ክነቐፅሎም ንረባረበሎም ዛዕባታት እዮም። እዚ ኣብ ሓድነትና ሓደጋ እዩ። ደው ኢልና ነገራት ምሕሳብ ኣገዳሲ ኣብ ልኾነሉ ክሪቲካል ታይም ንግና ኸዚ። ስለዚ ልዚኦም ነገራት ብኣግባቡ ክንሪኦም ክንኽእል ኣለና። ያው ቅድሚ ላፍታ ጂኦግራፊ ዛዕባ ወይ ከዓ ስነ ምድራዊ ኣቀማምጣ ቅድሚ ምእታየ ምስ ሃፍትታቱ ሃይማኖት ንርአ። ኢትዮጵያ ናይ ብዙሕ ሃይማኖታት እንትን እያ። ሰለስቲኦም ዓበይቲ ናይ ኦሪት እምነት፣ ኣይሁዳውነት፣ እምነት ክርስትና እና እስልምና ልግነዩላ ቦታ እያ። እዞም ሃይማኖታት እዚኦም ከም ኣፈጣጥሮኦም ልርከቡላ ብሕታዊት ቦታ ተባሂሉ ሓደ ግዜ ኣብ ዝኾነ ግዜ ለንብቦ The Sign and the Seal፣ ግራሃም ሃንኮክ ልበሃል ሓደ ጸሓፊ ኣሎ፣ ፍሉጥ ጸሓፊ እዩ። እና ኢትዮጵያ ጠመትኡ ገይሩ ክልተ መጽሓፍቲ ኣነ ይፈልጦ ኣለዎ። ኣብቱ ንሱ እዋን ናይ ታቦተ ጽዮን ኣብ ኢትዮጵያ ምሕላይ ልምርግጋጽ ተንታናዊ ጽሑፍ እዩ ልጽሕፍ። እዚ ኣብቱ ጽሑፍ ንሱ ኣብቱ ኦሪት መጽሓፍቲ ኣብቱ ቀደመ ግዜታት ኣብቱ which is ቱ ሚራክል ወይ ከዓ ተኣምር ተባሂሎም ኣብቱ እምነታዊ መጽሓፍቲ እንሪኦም ነገራት ኣብ ልግበሩሉ ግዜ ሰባት ንኣምላኮም ልረኽቡሉ ነበረ መንገዲ ክሳዕ ኸዚ ልምርኻብ ጻዕሪ ልገብሩ ወይ ከዓ ብቱ ኣግባብ እሱ ቱ ትውፊት እሱ ተኸቲሎም ስርዓተ ኣምልኮኦም ለሳልጡ ሰባት ብብሕታውነት እተሓቁፍ ሃገር ኢትዮጵያ ምዃኑ ብልሕብር ኣግባብ ጽሑፍ ኣብቱ መጽሓፉ ሰሪዑ ንረክብ። ተረዲኻ እንዳ? ስለዚ ኢትዮጵያ ልቶም ኸዚ ለሎ ክርስትና ኸዚ ሰፊሕ እዩ። ኣብ ውሽጡ ብጣዕሚ ብዙሕ ነገራት ይሓቁፍ እዩ። ቶም ኣብ ዓለምና ኸዚ፣ ዓለምና ኸዚ ከም ኣተሓሳስባ፣ ከም ስነ ሓሳብ፣ ከም ብዙሕ ነገራት ሒዛቶም ልእትኸድ ኣለዉ ነገራት መሰረት ልኾኑ ህዝብታት ልርከቡላ እያ። ስለዚ እዞም ህዝብታት እዚኦም፣ እዞ ህዝቢ እዚ፣ እቶም ህዝብታት ኢለ፣ እዞ ህዝቢ ሃይማኖት which is ፍልፍሉ ሓደ ልኾነ ነገር እንድሕር እንትልብል ኮይኑ፣ እቲ ሓድነቱ ብጣዕሚ ስጡም እዩ ካብ ካልኦት ክፋላት ዓለምና፣ not only ኣህጉርናን ቀጠናናን። ስለዚ ኣይኮነን ንሃገርና ብብርኪ ዓለም ለኸ እቲ ሰብነታዊ ሕድነት ባይታ ከድሕዝ ዝኽእል ነገር ኣብ ዓድና ኣሎ። እዚ ፕሮሞት ክግበር ክኽእል ኣለዎ። ልቱ ዶሜስቲክ ሲትዌሽንስ ደሞ ፕሮፐርሊ ልምቕናይ ከም ረብሓ ወይ ከዓ በሪ ኮይኑ ከገልግል ዝኽእል ነገር እዩ። ጂኦግራፊ ንመለስ። ናቹራል ሪሶርስስ ገሊጽናዮ ኢና ሓንቲ ቀዲምና። ኣዋሽ ረእዮ። ካብ ዓደይ ወፂ ኣዋሽ ዘይሩ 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 ላሓሸዋ እዩ ዝሰርግ። ኢትዮጵያ ሃገርና ብሓውል ተኸቢባ ለይትቃጸል ሃገርና እያ ትናያ። በነገራችን ላይ ከምዚ ዓይነት ሙቐት ካብቱ ኣብ ዓለምና ዝኸፍአ ወይ ከዓ እቲ ሓያል ክበሃል ዝኽእል ማግማ፣ እቲ ናይቱ ከርሰ ምድሪ ምምኻኽ እንትን ዝበሃለላ ዓዲ እያ። ካልኦት ሃገራት ረእዮም ብኣግራብ ይኹን ብካልኦት ነገራት ንባዕሎም ምቁፅፃር ይኽእሉ እዮም። ግን ጥቑዓት ማግማ እዮም። ኣውስትራልያ ውሰድ፣ ኣብ ካልኦት ከባቢታት እቲ ውቅያኖሳቶም ውሽጢ ዝርከቡ ዓሳታት ብልዑል መጠን እዩ ይሞትዎም ገለ። ንሕና ግን ሓዊ ሓዚልና ሓዊ እንትን ኢልና እስክሳዕ ኸዚ ብልኸፍአ ኣግባብ ኣብ ልዕሌና ዝበፅሖ ነገር የብሉይ። ስለዚ እዚ ብኣግባብ ዝተፈላለየ ትርጉሙ እዚ እዩ ልብል ፍታሕ ልቶም ክኢላን ብዛዕባ እቲ ነገር ንሱ ዕሙቕ መጽናዕቲ ልገበሩ ሰባት ንግደፎ። ኣዋሽ ካብ ዓዲ ውሽጢ ኣይወፅእ። ኸይዱ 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 ሓሸዋ ውሽጢ ልሰርግ። እቲ ማይ እዚ ላፍቱ ሓሸዋ እሱ ሰሪጉ ኣብቱ ኤርታዕሌን በርሓሌን ከባቢ ለሎ ሙቐታት ልምቁፅፃር ግደ ተለይህልዮ ክልል ትግራይ ኣይህል ይበልል ኣሎ። ፀጋግዕ ክልል ኣምሓራ የለይ። ክልል ኦሮሚያ እቲ ስምጢ ሸለቆ ሪፍት ቫሊ እንብሎ ማለት እዩ ከባቢታት ካብ ጥቕሚ ወፃኢ እዩ ልኾን። ስለዚ ኣብ ክልል ትግራይ ውሕስ ውሕስና ወይ ከዓ ምዝላቕ ልክህሊ ኣብዚ ለሎ ኣዋሽ ግደ እንተወሲዱ ካብ ክልል ትግራይ ውሒዞም ናብ ክልል ኣምሓራ ልኣትዩ ገረባት ደሞ ኣለዉ። እቲ ጂኦግራፊና ኣዝዩ ሓቂ። ሓደና ብለይ ሓደና ክንነብር ኣይንኽእል። ክልል ኣምሓራ ኣትዮም ኸ እቶም ማያት ላበይ እዮም ልኸዱ? ላፍቶ ዓንቱ ወል ገለጽኻዮ መርኣያ ሓድነትና ላው ልኾነ ግድብ ህዳሰ እዮም ልመፁ። ግድብ ህዳሰ ምንታይ ኢሉ ኣሎ? ቤኒሻንጉል ኢሉ ኣሎ። ስለዚ ጂኦግራፊና ለ በዓሉ ልኸኣለ መተኣሳሰሪና ፍጹም ክንፈላለ ለይንኽእል ህዝቢ ኢና። ህዝብታት እላበልና ምፅራሕ በዓሉ ካደጊም ፈትሽና ክንሪኦ ይግባእ። ቱ ኣፈላላይ ቋንቋ ሰባት ብለመድዎ ኣቐዲሞም ብልሓዝዎ ስራሕትታቶም መንግስታዊ ክኾን ይኽእል እዩ፣ ውልቃዊ ስራሕትታቶም ክዓሙ፣ እዚ ሕገ መንግስታዊ ኦር ገለ ዛዕባ ጥራሕ ይኾነ እዩ። ሰብኣዊ ዛዕባለ እዩ፣ መሰሉ እዩ ሰብ። ኮይኑ ግን ኣፈላላያት ወይ ከዓ ሓጓፋትና ልምስፋሕ እንኸደሎም መንገድታት ኮይኖም ልከይረብሑ ግን እቲ ዕዩን ዝነበረ ፖለቲካታት እቲ ዝፈጠሮ ምዝርባዓት እውን ኣብ ምቕራፍ መንግስቲ ዓብዪ ተበግሶ ክወስድ ክኽእል እኒአዎ። እቲ ሚድያ እውን ብጣዕሚ ብትርናዕ ክሰርሖ ክኽእል ኣለዎ። ብልተረፈ ያው ከምቱ ኣንተ ልገለፅኻዮ ኣሬ ስለ ልፈትኹ እውን ናይ ምርኣይ ዓቕምን እውን ዝያዳ ስለ ዝኾነ ሓድነቶም ምዕቃብ ረብሑ ኣብኡ ዝተንጠልጠለ ስለ ዝኾነ ህዝቢ ኢትዮጵያ ክልክዕ ኣብቱ ግድብ ህዳሰ ተረባሪቡ ኣባይ ትበሃል ተሎ ሆ ኢሉ ወፂኡ ከም ዝሰርሖ ዓለምን ሃገሩን ንምድሓን ሓምለዋይ ኣሰር ታሪክ ተሰሪሑ እዩ። ኣብ ዓለም ካደጊም ቴክኖሎጂታት ዕቤታት ገለ መፂኡ ባይታ ምድሓዝ እንኽእለሎም ዕድላት ተለይተፈጢሩ ብናይ ሰብ ሓይሊ ብለይ ፍሉይ ኣጠቓቕማ ቴክኖሎጂ ከምዚ ዓይነት ታሪክ ኣብ ዓለምና ፍጹም ተሰሪሑ ኣይፈልጢ። ስለዚ ህዝቢ ኢትዮጵያ ኸዚ እውን ሓድነቱ ዓቂቡ ኣብ ዓዲ ውሽጢ ለለዉ ፀገማቱ ንምቕራፍ ያው ሓድነቱ ከስጥም ግቡእ እዩ ይብል። ትውስኾ እንተሊካ ትውስኽ እሞ እንድሕር ትውስኾ ለይብልካ እስቲ እስኻ ንኣኻ ክበካ ተዓዲ። ፅቡቕ፣ ምንም ኣነ ዝውስኾ ነገር የብለይ። እንታይ እየ ክብል ደለይ፣ ኣብ መዓልቲ ሓበራውነት ኩላትና ካብዛ ናይ ሎሚ ጳጉሜ 6 ዝተሰየመት መዓልቲ ሓበራውነት ተባሂላ ኩልና ኢትዮጵያውያን ኣብ መዓልቲ ሓበራውነት ዝውገኑ ነገራት ብምትሓዝ ኣብ ቀጻሊ ዓመት ብምትሕጋዝ ኣብ ዝተፈላለየ መዳያት ክኾን ይኽእል እዩ። ምትሕጋዝ ክኾን ከለና ሓቢርና ዋላ ኣፈላላይ ሃልዮምና እዞም ኣፈላላይና ንጎኒ ብምግዳፍ ንሃገር ዝረብሑ ንሃገር ዝጠቕሙ ምስሊ ሃገር ብብርኪ ዓለም ከዓ ብብርኪ ኣፍሪካ ክኾን ይኽእል እዩ ዝቕይሩ ነገራት ሓቢርና ክንሰርሕ ኣለና። ፀገምና ናብ ጎኒ ገዲፍና ወይ ከዓ ፀገምና ከዓ ኣብ ጠረጴዛ ኮፍ ኢልና ፈቲሕና ንሃገርና ዝጠቅም ንሃገርና ዝምዕብል ንሃገርና ዝቕይር ነገር ክንሰርሕ ኣለና ዝብል እየ ክሕለፍ ደለይ። እምበኣር ከ ናብቲ ቀጻሊ ክነሕልፍ ማለት እዩ። ያው እቲ ቀጽል ምስ ኣውደ ዓመት ተዳሒዙ ምንካይ ሓደጋ መሰረት ብምግባር እታው እቲ ብውልቀ ደረጃ እውን እንታይ እንታይ ዓይነት ጥንቃቐታት ክንወስድ ግቡእ እዩ ዝብሉ ነገራት መሰረት ገይርና ኢና ክንነጋገር። ያው ብከምቱ ዝተለመደ እቶም መንደርደሪ ኮይኖም ከገልግሉ ዝኽእሉ እውን ዓሳሪ ኣብ ምዃኑ እውን ለይነዓቕ ግደ ዘለዎም ሓሳባትካ ሰሪዕኻ ላብቱ ቀጻሊ ኣነ ተመጻእኹ ዝሐሸ እዩ። ጽቡቕ፣ ሓድሽ ዓመት 2016 ዓመተ ምህረት ክነኽብር ከለና እንታይ እንታይ ኢና ክንገብር ኣለና? በተለይ ኢትዮጵያውያን ንሓድሽ ዓመት ፍሉይ ጠመት ኣለና። ሓድሽ ዓመት ብፍሉይ ኢና ነኽብረና ክብረ ኣለና። ሓደ ሓድሽ ዓመት እዚ ሕዚ ሓድሽ ዓመት ኣሎ፣ ሓደ ናይ ዘበን መለወጢ እዩ። ካልኣይ ከዓ ምስ ሃይማኖታዊ እውን ተተሓሒዝካ እውን ሃይማኖታዊ መልእኽቲ እውን ኣለዎ። በተለይ ኣነ እኳ ኣብ ዝፈልጦ ከባቢ ቅዱስ ዮሃንስ እናተባህለ እውን እዩ ዝኽበር። I think እና እዚ ሓድሽ ዓመት ብመላእ ኢትዮጵያውያን ፍሉይ ጠመተ ተዋሂብሉ ዝኽበር በዓል እዩ። ስለዚ እዚ በዓል እዚ እንትኽበር ተሎ ካባና እንታይ ኢና ትፅቢት ዝግበር? ካብ ኢትዮጵያውያን እዚ በዓል እዚ ክነኽብሮ ተለና እንታይ እዩ ካባና፣ እንታይ እዩ እቲ ኣስተዋፅኦና፣ እንታይ ኢና ክንገብር ኣለና? ቅድመ ክንውናት ኣለዉ። እዞም ቅድመ ክንውናት እንታይ እዩ? ሓደ እንታይ እዩ? ሓደጋ ምቕናስ እዩ። ኣብ ዓመት በዓል ወይ ከዓ ኣብዚ ሓድሽ ዓመት እዚ ምኽንያት ብምግባር ብዙሓት ጉድኣታት ይበፅሑ እዮም። ስለዚ ነዞም ጉድኣታት ንምቕናስ ወይ ከዓ ንምንካይ ጥንቃቐ ክንገብር ኣለና። ምኽንያቱ ሓድሽ ዓመት ብሓጎስ፣ ብተስፋ፣ ብፍቕሪ ክነኽብር ኢልና እንድሕር ንሓስብ ኮይንና፣ ስለዚ ብሓጎስና ብተስፋ ብሓድነት እናኽብሮ ሓድሽ ዓመት ክንገብሮም ዘለና ነገራትና ክንጥንቀቖም ዘለና ነገራት ኣለዉ። ንኣብነት ኣድላይ ዝኾነ ወፃኢ ዘይምውፃእ ሓደ እዩ። ኣድላይ ዝኾነ ወፃኢ ተውፅእ ተለኻ ናብ ዝኾነ ነገር እዩ ዘእትወካ። ሓደ ያው ምስቲ ሕዚ ዘሎ ዘቋወ ዋጋ ክንሓስብ ኣለና። ካልኣይ እውን ኣድላይ ዝኾነ ወፃኢ ኣውፂና ኣብ ዳመስተ ንርከብ ተኾይና፣ ካብ ዓቕምኻ ብላዕሊ ንሰቲ ተኾይና፣ ካብ ዓቕምና ብላዕሊ ንበልዕ ተኾይና፣ እዚኦም ሕዚ ንሓደጋ ከዳርኹና፣ ምስ ሰብ ንወቅዕ ንኽእል ኢና። ንባዕልትና እውን ንህይወትና እውን ኣብ ሓደጋ ከእትወና ስለ ዝኽእል፣ ኣብ ከምዚኦም ዓይነት ነገር ጥንቃቐ ጌርና፣ እኳ ደኣስ ኮታስ ንዘይብሎም፣ ካብታ ዘለትና ንዘይብሎም፣ ንዝዓረቑ ከዲንና፣ ንዝጠመዩ ኣብሊዕና፣ ንዝፀምኡ ኣስቲና፣ ፈቆዶ ጎደናታት ወዲቖም ዘለዉ ኣሕዋትና፣ ተኽኢልና ክዳኖም፣ እቲ ተኸዲኖሞ ዘለዉ ክዳን ኣወጊድና ሓድሽ ክዳን ብምኽዳን፣ ዋላ ሓድሽ ኣይንሃብ፣ እታ ዘላትና ካብታ ናይ ባዕልታ ንኽደና ሓፂብና ብምሃብ፣ ኣስቲና ኣብሊዕና። እዚ እንታይ እዩ? ከምኡ ትገብር ተለና ናይ ናይ ኣእምሮ ወይ ከዓ ናይ ስነ ሕሊና ዕርፍቲ ኢና ንረክብ። ኢትዮጵያውያን እውን መግለፂና እዚ እዩ። እምነትና እውን ናይ ሕድሕድ እምነትና እውን ብኦርቶዶክስ ይኹን ብፕሮቴስታንት ይኹን ብእስልምና እውን እዚ እዩ ዝድግፍ። ስለዚ ኣብዚኦም ነገራት ተግባራዊ ክንገብር ኣለና። እንደገና እውን እዚ በዓል እዚ ክነኽብር ተለና ድሕሬናን ቅድሜናን ኣብ ጎንና ዘለውን ሰብ ክነርኢ ኣለና፣ ክንቆፃፀር ኣለና። ምክንያቱ ኣብ ከምዚ ዓይነት ዓበይቲ በዓላት እዮም ፀላኢ እውን ከጥቅዐካ ዝኽእል። ስለዚ ፀጉረ ለውጥ ዝኾኑ ኣካላት ተሪእና እውን ንዝምልከቶ ኣካል ክንሕብር ኣለና። በተለይ ናይ ፀጥታ ኣካላት ኣለዉ። ኩሉ ግዜ በዓል እንትበዓል ናይ ፀጥታ ኣካላት ይምደቡ እዮም። ሕብረተሰብ ነቲ በዓል ብሰላም ንኸኽብር፣ ብደስታ፣ ብሓጎስ፣ ብፍቕሪ፣ ብሓድነት፣ ብሕብረት ንኸኽብር፣ ፀላኢ ንኸይኣትዎ፣ ግብረ ራዕዲ ንኸይኣትዎ ዝምደቡ ናይ ፀጥታ ሓይልታት ኣለዉ። ነዞም ፀጥታ ሓይልታት እዚኦም እውን ናይና ህይወት ዝሕልው ስለ ዝኾኑ ዝረኣይናዮም ንዘይጠዓመና ነገር፣ ኣይ ቲንክ ይመስለኒ ኣሎ እዩ፣ ኩሉ ግዜ በብዓመቱ ናይ ሓበሬታ ትበሉ ስልኪ ቁፅሪ ኣሎ። ስለዚ ብዚኦም ይኾን ይኽእል ኣብ ከባቢና ዘሎ ናይ ፀጥታ ሓይልታት ከምዚ ዓይነት ክገጥመና ተሎ ክንሕብር ኣለና፣ ክንጥቁም ኣለና። ምክንያቱ ሰላምና ዝዘርግ ነገር እንተርኢና ንሕና እውን ክነውፅ ኣለና። ባይ ዘ ወይ ንምንታይ ኣነ ናይ ህዝቢ ሰላም ዝዘርግ ተኮይነ መርሃ ንምንታይ ዘይጥቆመኒ? ከምዚ ከምዚ ዝበለ ሰብ ኣሎ ኢና፣ ከምዚ ከምዚ ዓይነት ምልክታት ርኢ ኣለኹ፣ ስለዚ ተጠንቀዎ ክትብል ኣለካ። ባይ ዘ ወይ ሓቂ ሓዝ እሞ መንገዲ ሃርስ ይብሉ። ስለዚ ሓድሽ ዓመት 2016 ብሓድሽ መንፈስ ክነኽብሮ ኣለና። ከምቲ መጀመርያ ዝገለፅኩ እና ኩሉ ግዜ ሓድሽ ዓመት ትመፅእ ተለ ከዓ መጀመርያ እውን ኣብቲ መዓልቲ ሓበራውነት ኣብራህሪሀ እየ። ዝተፃልአና ሰብ ወይ ዝፀላእናዮ ሰብ፣ ዝተቐየምናዮ ሰብ ይቕር ክንብሎ ኣለና። ዋላ ይፅላእኒ፣ ዋላ ኣነ የቐይሞ፣ ስኡል ክቕየመኒ ይኽእል እዩ። ይቅርታ ንበሃሃለሉ እዩ። ንዘይብሉ እውን ንሕግዘሉ እዩ። ስለዚ ቀንዲ ትኹረትና ክኸውን ዘለዎ እዚ ሓድሽ ዓመት ብሓድሽ መንፈስ ክነኽብሮ ኣለና። ንዘይብሎም ብምሃብ ብምሕጋዝ እዩ ክኸውን ዘለዎ። ካብኡ እውን ንህይወትና ኣብ ሓደጋ ዘእትዉ ነገራት ብምቁፅፃር፣ ብሓፈሻ ድማ ጥቕልል ብዝበለ ሓደጋታት ብምክልኻል እዩ ክኸውን ኣለዎ ንባል ደልየ መርሃ። ብጣዕሚ ፅቡቕ ጎሳየ። ያው ከምቱ ሓንቲ ወልድ ተገለፀ ምስ ኣውደ ዓመት ተዳሒዞም ክረኣዩ ዝኽእሉ ፍልይ ዝበሉ ምንቅስቓሳት ይህልዩ እዮም። ያው እቱ ዛዕባና ምንካይ ሓደጋ ከም ምዃኑ ያው ሰባት ልቱ ኣውደ ዓመት ንምብዓል ለልዮም ገለ ነገራት ንምዕዳግ ሰፊሕ ምንቅስቓስ ይገብሩ እዮም ኣብ ከተማና። ኣብ ከተማና ጥራሕ ተለይኮነ ኣብ መላእ ሃገር፣ ኣብ መላእ ሃገር ይገብሩ እዮም። ኣብቱ ትራፊክ ንሱ ሓደጋ ንኸይበፅሕ ግቡእ ጥንቃቄ ምውሳድ፣ እቱ ናይ ሰብነት ጨና ወይ ከዓ እቱ ናይ ሰብነት ስምዒት ኣብ ኣእምሮና ገዛእ፣ ኣብ ልቦናና ገዛእ ክኾን ምግባር። ለምሳሌ ቅርሽኡ ወይ ከዓ ለኣርዮ ቅርሺ ዝሓሰበ ብፍጥነት ዝዝውር ዘዋሪ ንባዕሉ እውን ሓደጋ ኣውፂሑ እቲ ሰናይ ኣውደ ዓመት ሓዘን ገይሩ ክቕይር ዝኽእለሉ ዕድል ክህለ ከም ዝኽእል እቲ እዚ ሰብኣዊ ኣጋጣሚ ሕማቕ ኣይንምነይ፣ ሕማቕ ይኾንና ኣይንምነ ኣለና። ግን ደሞ እቲ ሰናይ ክትገብረሉ እትብህጎ መዓልትኻ ለኣኻን ለቤተሰብኻን ኣትልተሽከርካሪ እዮም ዋዕደ ልናገር ኣለኹ። እቲ ለይተፈለጠ ብሓሳብ ዝሰኣልናዮ ሓደጋን ሓዘንን ልከይትኾን ጥንቃቐ ትወሰድ። ብኻልኣይ ኣግባብ እውን ቱ ተማዊቱ ተፃዒሩ ቱ ብመዳይ ማሕበራዊ ስርርዕ ምስ ልመስልዎ ሰባት ታሕጓሱ ልምፅዓር እትፅዕር ልፅዕር ሰባት እውን ኣብ ኸይዲ መንገዶም ሓደጋ ልከይገጥሞም ስለኣቶም እውን ላሓሰብና ጥንቃቐ ክንወስድ። ያው ብዙሕ ግዜ ኣጠቓቕማ ሓውና ወይ ከዓ ኣጠቓቕማ ኤሌክትሪክ ይዛይድ እዩ። እቲ ኣውደ ዓመት ዝስርሑ ዝሰናድኡ ብዙሕ ነገራት ኣለዉ እዮም። ስለዚ እቲ ኣጠቓቕማ ሓዊ ደሞ ኣብ ክሊ ግዜ ምሸት እዩ። ሰባት ብዙሕ ግዜ ኣብ ዕዳጋ ውዒለን ብዙሕ ግዜ ኣዶታትና፣ ደቂ ኣንስትዮ ኣሕዋትና እየን ኣብ ከም እዚ መሰለ ነገራት ነጠፍቲ። ስለዚ እቲ ቀትሪ ብድኻም ዝተዓጀለ ወይ ከዓ ዝተኸበበ ሙሉእ መዓልቲ ኣብ ምሸት እቲ ናይ ናጋ ጠለብ ንምሙላእ ዝግበር ምንቅስቃስ ኣሎ። ፀብሒ ምስ ምስራሕ ክኾን ይኽእል እዩ፣ እንጀራ ምስ ምግጋር ክኾን ይኽእል እዩ። እቲ ናይ ቀትሪ ድኻም ኣብ ምሸት ባይታ ሒዙ እቲ ናይ እንቅልፍ ወይ ከዓ እቲ ድቃስ ሽልብ ናይ ምባል ገለ ተርእዮታት ከጋጥሙ ይኽእሉ እዮም። እዞም ዝኣመሰሉ ደቀቕቲ ኣጋጣምታት ኣብ ህይወትና ነስሓና ከየውፁልና ዝኽእሉ ፍጻመታት ባይታ ስለ ለድሕዙ ግቡእ ጥንቃቄ ንውሰድ። ያው ብመበል ሳልሳይ እውን ያው እንግዲህ I am sorry to say this፣ ኣውደ ዓመት ሓሊና ጽቡቕ ምን ምግቢ እንምገብ ድኻታት ኢና። ካብዚ ድኽነት ወፂና እንርእየሉ ግዜ ቀረባ ልክኾን ልዑል ባህገ እዩ። ያው ምስ ኣመጋግባ ተድሒዙ ኣብቱ ከብዲ ምስ ዝፍጠር ራሕሲ ምስ ናይ ከብዲ ቁርፀትን ካልኦት ዝኣመሰሉ ተርእዮታት ብስፍሓት ስለ ዝግንዘብ ወይ ከዓ ስለ ዝስተውዓሉ እዞም ነገራት እዚኦም ብምቁፅፃር መዳይ ኣመጋግባና ማኔጅ ክንገብር ክንኽእል ኣለና። ኣውደ ዓመትና ዓይናያ ከይንውዕል መልእኽቲ ለ ክተሓላለፍ ግድን እዩ። ያው ብመበል ራብዓይ ኣተኣላልያ ጓሓፍ ምስ ኣውደ ዓመት ተዳሒዙ ኣውደ ዓመት ገዛ ውሽጢ ኣፅሪና ከባቢ ብስፍሓት ነርስሐሉ መዓልቲ እዩ። እወ፣ ብኽለት። እዋ፣ ከባቢ ብጣዕሚ ንረስሕ ኢና። ከም ኣብነት ቆርበት ችላ ዋግኡ ርካሽ እዩ፣ ገለ ብልብል ታይሽሙ ኣብ ዝኾነ ኣንጎሎ ወሲድኻ ድርቢ። ካብቱ ዝተለመደ ናይ ታይሽሙታት ስፍሕ እዩ። መጠን ርስሓት ዝውገድ ነገር ስፍሕ ይብል እዩ። ኣዕፅምቲ፣ ቱ ሕልሕል ዝበሃል ኣለይቲ ዘይኮኑ በቃ። ብዙሕ ለይጥቀመሎም ኸዚ ልዚኦም ባዕሎም ዝኸኣሉ ጸጋታት እዮም። ብስሩ ብርኪ ሃገር ከም መደብ ወሪዶም፣ ያው ከምቱ ዓንተ ወል ገለጽኻዮ እውን፣ ዝገለጽክዎ እውን፣ I mean፣ ጽቡቕ ምግቢ ደርሆ ኣውደ ዓመት ሓሊና ንበል። ምሽክን ህዝብታት እንዲና ካብዚ ድኽነት መውፂእና ደጊመ ክብሎ እየ ቀረባ ልክኾን ኣዕረየ ይምነ። ዓፅሚ፣ ሕልሕል፣ ቆርበትን ዝኣመሰሉ ሰባት ክጥቀምዎም ለይደልዩ ነገር ፕሮሰስ ተገይሮም ቀለው ደራሁ ናይ ምዃን ዕድሎም ሰፊሕ እዩ። ስለዚ እቶም ኣውደ ዓመት ሓሊና እንምገቦም ነገራት ብቐሊሉ ክንረኽቦም እውን ከም በሪ ኮይኖም ስለ ዘገልግሉ እዞም ነገራት እዚኦም ብኢንተርፕራይዛት ሌቨል ነገራት ተሰሪዑ ያው ቅርሺ ተልህልየና እኳ ኣነ ስኻ ዋላ ምሰራሕናዮዋ፣ ግን ኣብቱ ንግዲ ዓለም ውሽጢ ዝርከቡ ሰባት ሱቕ ኢልካ ናይ ዓዲ ከረንሲ እናተሸከምካ እናወፃኻ ኣብ ህይወትና ገዛኢ ብዝኾነ ኣግባብ ነጥቢ ከዕርፉ ለይኽእሉ ነገራት እናምፃእኻ ናይ ዓዲ ሪሶርስ ወይ ከዓ ለለዋ ናይ ወፃኢ ሸርፊ ኣብ ምብኻን ካብ ንነጥፍ ዝኣመሰሉ ነገራት ብንእሽተይ ኢንቨስትመንት which is ኣብቱ ማሕበረሰብ ተዘርጊሖም እውን ለይንዓቕ እታወት ከበርክቱልና ዝኽእሉ ነገራት ኣብ ምስራሕ ተረርትን ጎበዛትን ተልንኾን ልብል መልእኽቲ ኣተሓላሊፈ። ብሓፈሻ ግን ተውደ ዓመት እዚ ሓዲኡ ርኹብ ሓዲኡ ለይብሉ ስለ ዝኾነ ለለዎም ሰባት ለይብሎም ሰባት ንምክፋል ብዙሕ ተለይፅገሙ ልብል ነገራት ከመሓላልፍ እሞ ጎሳዬ ተሕልፎ መልእኽቲ ተሊካ ኣሕልፍ እሞ መደብና ንዓፂ። ጽቡቕ፣ ብድጋሜ እንኳዕ ካብ ኣረጊት ዓመት 2015 ዓመተ ምህረት ናብ ሓድሽ ዓመት 2016 ዓመተ ምህረት ንመላእ ኢትዮጵያ እንኳዕ ኣብጽሐኩም ኣብጽሐና ክብል ይፈቱ። እምበኣር መርሃ ንሎሚ ኣብ ክልተ ዓበይቲ ሃገራዊ ዛዕባታት ኣድሂብና ምስ ተመልከትና ጻንሒት ጌርና ኔርና። ንሎሚ ኣብዚ ኣኽለና። ጽቡቕ፣ ኣብ ልቕጽል ሰሙን ያው ካልኦት ሓሳባትና ሰሪሕና ኣነን መሳርሕተይ ጎሳይ ገብረ ኪዳንን ደጊምና ክንረኽበኩም ሰናይ ባህግና እዩ። ክሳዕ ልቕጽል ሰሙን ሰናይ ኣውደ ዓመት።